ጸብጻብ ናይቲ ብዕለት 29 ወርሒ 9 2023 ኣብ ከተማ ስቶክሆልም ኣብ ቀጽሪ ኤምባሲ እስራኤል ዝተኻየደ ደገፍ ነቶም ኣብ እስራኤል ዘለዉ ኤርትራውያን ስደተኛታት ዝምልከት ኮይኑ፣ ራድዮ ኤረና ኣብቲ ኣጋጣሚ ተረኺባ ነይራ። እዚ ዝስዕብ ድማ ከም መደብ ትፍንወላ። ሰናይ ምክትታል። ኣብ ኤርትራ ፍትሒ ካብ ዝሰኣን፣ ዜጋታት ዓቕሊ ጽበት ናበይ ከይበሉ ሃጽ ክብሉ ካብ ዝጅምሩ፣ ኣደ ካብ ደቃ ካብ ትፈላለ፣ ደሃይ ደቃ ካብ ትስእን፣ ኣቦ ደሃይ ደቁ ካብ ዝሕረሞ፣ ናይቶም ደሃይ ዝገብርሉ ናፍቖት በርቲዕዎ ዕንይንይ ክብል ካብ ዝውዕልን ካብ ዝሓድርን ዓመታት ይቑጸሩ ኣለዉ። ኣደታት ኤርትራ ደቀን ክስዕማን ገጽ ደቀን ክርእያን መሊሰን ዝስደዳሉ እዋን ካብ ዝኸውን ዓመታት ኮይኑ ኣሎ። ዝበዝሑ መንእሰያት ንሃገሮም ብልዕሊኣ እናሓለፉ ኣብ ጎረባብቲ ሃገራት ክዓልቡን ወለዶም ኣብ ጎረባብቲ ሃገራት ከይዶም ክስዕምዎምን ካብ ዝጅምሩ እዋን ይሓልፍ ኣሎ። ጌና እውን ኣንፈት መፍትሒኡ ስለ ዘይተረኽበ ይቕጽል ኣሎ። ነዚ ኣብ ግምት ዘእተወ ይመስል ገጣሚ ሃይለ ቢዘን ኣብታ ኣብ 2023 ብቋንቋታት ትግርኛን ኖርዌጅያንን ዘሕተማ ናይ ግጥሚ መጽሓፉ፣ እዚ ግጥሚ ኣብታ ጉዕዞ ኦስሎ ኣዲስ ኣበባ ዝተሰምየት ዝርከብ ኮይኑ፣ ኣብ ሳልሳይን ሓምሻይን ማይ ቤታት ይርከብ። ከምዚ ድማ ይንበብ። እዚ ንሰሃሮን ሰቖቓን ካብ ዓዶም ተፈልዮም ነዊሕ ዓመታት ናይ ዘቑጸሩ ኤርትራውያን ብግቡእ ብዕምቆት ክውክል ዝኽእል ኣብ ርእሲ ምዃኑ፣ ነቲ ኣመና ሕሱም ኩነታት ናይ ኤርትራ ድማ ብዝግባእ ክገልጾ ይፍትን። ኣብ መጽሓፍ ኮይነ ኣለኹ ንበል ቅንየት 2023 ዝተሓትመት ኣብ ገጽ 70 ትርከብ እታ ግጥሚ። ጸሓይ ዓደይ እየ ናፊቐ፣ ስጋይ ክቕሎ፣ ቆርበተይ ጨው ክተፍእ፣ እቲ ሓሬት ዝሽትት ረሃጸይ እየ ክስርንቐኒ ደልየ። ብጽምኢ ናፍቖት ዝዓበድኩ ጠለበጊዕ ሓርገጽ ናብ ዘለዎ ዝተመመ። ብውሑዱ ብቕዳሕ ካርታ ካርቦን ማይ ዓደይ ደልየ ክለክፈ ይብል እሞ፣ ኣብ ናይ መጨረሽታ ማይ ቤት ድማ፣ ኣነ እቲ ኣብ ፕረሸር ኩከር ዝህመኽ ዘሎ ሓምሊ፣ ብሸልቁቲ ረመጽ ነዊሕ ፋጻ፣ ቃንዛ ኣፋጽየ ነዊሕ ፋጻ፣ ኣደይ ትሰምዓኒ ዶ ትህሉ? ካብቲ ናይታ ነፋሪት ድምጺ ትኸውን ዶ ድምጺ ማህጸና ፈልያ ቆብ ተብሎ? ካብዚ ቀጺልና ኣብታ ብገጣሚትን ጋዜጠኛን ይርግኣለም ፍስሃ ዝተጻሕፈት ዘይበረየ ጎድነይ ዘርእስታ መጽሓፍ ድማ ሓቀኛ ተመክሮታት ቤት ማእሰርቲ ንረክብ እሞ፣ ከይመረጽና፣ ከይመመና፣ ከይተገደስና ሃንደበት ኣብ ዝኾነ ምዕራፍ ክፍት ምስ እነብል፣ ዝኾነ ክነንብብ ምስ እንጅምር፣ ብዘይካ ሰሃሮን መግደራን ዝኾነ ደስ ዘብልን ተስፋ ዝህብን ዛንታ ኣይነንብብን። ኣነ ንኣብነት ብሃውሪ ኣብ ገጽ 30 ምስ ከፈትኩ፣ ዛንታ ዕድመ ዝደፍኣ ኣደታት፣ ጡብ ዘይገደፈ ህጻን ገዲፋ ዝተኣስረት ኣደን ከንብብ ተቐሲበ። እቲ ዛንታ ከምዚ ይብል። ወይዘሮ ስላስ ነጋሽ ዝጠቡ ህጻን ዝርከቦም ኣርባዕተ ቆልዑ ገዲፋ ምስ ኪዳነ ሓዋን ተኪኤ በዓል ቤታን ዝተኣስረት ኣደያ። ንስላስ ቀሪበ ክረኽባ ዝኸኣልኩ ኣብ ሕክምና እዩ። ሓንቲ ካብቶም ዓመታት ናብ ሆስፒታል ቅድስቲ ማርያም ዝተመላለሱ እሱራት ማይ ስርዋያ። እናኸርእያን ክረኽባን እቶም ዘይፈልጦም ደቃ ይሰኣሉኒ ነበሩ። ንዕኦም ጠቒሰ ከየዘክራ ክጥንቀቕ ክብል ከኣ ብዛዕባኦም ካብ ምሕሳብ በኺረ ኣይፈልጥን። ስላስ ግና ዝያዳ ብዛዕባቲ ምስኣ ምስ ተኣስረ ድሕሪ ቁሩብ ግዜ ደሃዩ ዝተሰወረ ሓዋያ ትሓስብ ዝነበረት። እዚ ሓወይሲ ብንብዓት ትቕጽሎ። ንሕና ፍትሒ እዩ ድሌትና። ንሕና ቅዋም እዩ ድሌትና። ኣብ ዓድና ምንባር ዝኸልኣና ስርዓት ንዕኡ ዝድግፉ እንድሕሪ ምጭውቲ ዲሞክራሲያዊት ሃገር ኣላ ኮይና ኣብኡ ይኺዱ፣ ኣብኡ ይንበሩ። ንሕና ፍትሒ፣ ርትዒ፣ ሕጊ፣ ስድራ ቤት፣ ኣዴታትና፣ ኣቦታትና ኣብ ስቓይ ስለ ዘለዉ፣ ንሕና ፍትሒ ኢና ንደሊ። ንሕና ፍትሒ ኢና ንደሊ። ፍትሒ ንኣሕዋትና ኣብ እስራኤል ዘለዉ። ፍትሒ ንኣሕዋትና ኣብ እስራኤል ዘለዉ። ፍትሒ ንኣሕዋትና ኣብ እስራኤል ዘለዉ። መንግስቲ እስራኤል። መንግስቲ እስራኤል። መንግስቲ እስራኤል። መንግስቲ እስራኤል። ነቶም ዓመፀኛታት። ነቶም ዓመፀኛታት። ዓድና ጽቡቕ ኣሎ ዝብሉ። ዓድና ጽቡቕ ኣሎ ዝብሉ። ፍትሒ። ፍትሒ። ንደሊ ኣለና። ፍትሒ ንደሊ ኣለና። ፍትሒ ንደሊ ኣለና። ፍትሒ ንደሊ ኣለና። ፍትሒ ንደሊ ኣለና። ካብዚ ብምቕጻል እቲ ህጻንከ እንታይ ኮነ፣ እንታይ ሰዓበ፣ ብህይወት ሰሪሩ ዶ ዝብልን ካልእን ሕቶታት ትምልሰልና እምበኣር፣ ነዝን ከምዚ ዝኣመሰለን ክትምስክር ብሓይሊ ኣምላኽ ዝተሰደደት ይርጋኣለም እያ ብኸምዚ መልክዕ ምሉእ ዛንታ ክትህበና ትረአ። እቶም ደቀ ምስታይ ኮኑ፣ እቲ ወለዱ ክእሰሩ ከለዉ ጡብ ዘይገደፈ ዝነበረ ህጻንከ ከመይ ኣሎ? ኣብተን ወትሩ ዝመላለሳኒ ሕቶታት ሓተትክዋ። እቶም ክዛረቦም ዝጸናሕኩ ክልተ ቆልዑ ዶ ርኢኽዮም? እቲ ሓደ ንሱ እዩ። መግቢ ከብጽሕ መጺኡ። እቶም ቆልዑ ናብ ዝኸድዎ ኣንፈት እናመልከተት መለሰትለይ። እዚ ብኸፊል ኣብ መጻሕፍቲ ካብ ዝሰፈረ ስምዒታት ፍጻሜታት ሃገርና ኤርትራ እዩ። እወ፣ ሃገርና ኤርትራ ኣብ ትሕቲ ስርዓት ህግደፍን ናይቲ ስርዓት ተሓባበርትን ኣብ ዘለወትሉ መድረኽ ብዛዕባ ዘሎ ህይወት መብዛሕትኦም መንእሰያት ካልእ ስርዓት ኮነ ካልእ ምሕደራን መግደራን ስለ ዘይፈልጡ ከይተረድኦም ነቲ ስርዓት ክድግፉ ቀሲብዎም እዩ። እቶም ዓይኖም ዝኸፈቱን ልቦናኦም ዘስፍሑን ክሓቱ ዝጀመሩን እምበኣር ነቲ ስርዓት ክቃወምዎን ድምጾም ኣበሪኾም ፍትሒ ክሓቱን ክረኣዩ ካብ ዝጅምሩ ነዊሕ ዓመታት ተቖጺሩ ኣሎ። Israel, Israel must listen for the victims of Eritreans. Israel must leave. Israel government must judge the Eritreans victims and the supporters. The supporters must be deported. Must be deported. They can't live together. They can't live together. So, Eritrean, the Israel embassy, they must tell the Israel government to do that. To do that. Israel, Israel. ሕጂ ዋጋ ክጠልብ እዩ። ልክዕ ድሮ ተኸፊሉ ኣሎ ዋጋ። ኣብ መናእሰይ ይከፍሉ ኣለዉ፣ ይኸፍሉ ኣለዉ። ኣብ እስራኤል ድሮ ከፊሉ ኣሎ ህይወት። ኣብዚ ዓዲ ብዙሓት ሰንኪሎም እዮም። ስለዚ ሕጂ ሓደራ ዝብለኩም ነንሕድሕድኩም ክትከባበሩ ኣለኩም። ፍርሒ ዝበሃል ሻላኹም ተወጊዱ እዩ። ውሑዳት ኢና ቀደም ኣብዚ ዳውን ዳውን ንብል ነርና። ኣጆኹም፣ ሕጂ እቲ ዓወት ተቓሪቡ እዩ። ኣጆኹም። We need justice. We need justice. We need justice. ኣብ ኤርትራ በንጻርቲ ልዕል ኢልና ዝገለጽናዮ ነቲ ኩነታት ናይታ ሃገሮም ብመንጽርቲ ስርዓት ዝብሎን ዝሓስቦን ጥራይ ርእዮም ኣብ ጎድኒ እቲ መላኺ ስርዓት ኮይኖም ንህላዌ ሃገሮም ዝጣበቑ እናመሰሎምን ከምኡ እናተርጎምዎን ዝድግፉን ኣብ ክንድኡ ክሞቱ ኮነ ክቃለሱ ዝረኣዩን ድማ ኣለዉ። ስለዚ ኤርትራ ሃገርና ኣብ ክልተ ኣመና ዝተረሓሓቐ ስምዒታትን መትከልን ኮይና ናበይ ከም ተብል ኣብ ዘይትፍለጠሉ መድረኽ ትርከብ። ኮይኑ ግና ኣብዚ ሒዝናዮ ዘሎና ዓመት ሓደ ኣመና ሰፊሕ ተቐባልነትን ሸፈነ ዓለም ለኻዊ ሜድያታትን ዝረኸበ ብብርጌድ ንሓመዱ ዝፍለጥ ዝበዝሑ መንእሰያት ዝዓሰልዎ ምንቅስቓስ ነቲ ሚዛን ወሲድዎ ይርከብ። ናይ ሎሚ ዛዕባና ጉዳይቶም ኣብ እስራኤል ዘለዉ ኤርትራውያን ስደተኛታት ዘተኮረ ስለ ዝኾነን ወኪል ራድዮ ኤረና ኣብ ከተማ ስቶክሆልም ናብ ዝርከብ ኤምባሲ እስራኤል ንኽካየድ ዝተመደበ ሰላማዊ ሰልፊ ንምስታፍ ኣብኡ ስለ ዝተረኽበን ቁሩብ ብዛዕባቶም ኣብ እስራኤል ዘለዉ ስደተኛታት ናይ ቀረባ ተመክሮን ትዕዝብትን ካብ ዘለዎም እውን ስለ ዝኾንኩን ንድሕሪት ተመሊሰ ብመንጽርቲ መንግስቲ እስራኤልን ብመንጽርቲ ደላይ ፍትሕን ንዝነበረ ተመክሮታት ክገልጽ። ኣሕዋትና ኣሕዋትና ኣብ እስራኤል ዝነብሩ ኣብ እስራኤል ዝነብሩ ፍትሒ ይወሃቦም። ፍትሒ ይወሃቦም። ኩሉ ጉዳዮም ኩሉ ጉዳዮም ብኢሚግሬሽን ብኢሚግሬሽን ይረኣየሎም። ይረኣየሎም። ኣሕዋትና ስደተኛታት እዮም። ኣሕዋትና ስደተኛታት እዮም። ኣሕዋትና ኣሕዋትና ገበነኛታት ኣይኮኑን። ገበነኛታት ኣይኮኑን። ኣሕዋትና ስደተኛታት እዮም። ኣሕዋትና ስደተኛታት። ኣብ ልዕሊ ስደተኛታት ዝወርድ በደል ኣብ ልዕሊ ስደተኛታት ዝወርድ በደል ኣብ ልዕሊ ስደተኛታት ኤርትራውያን ዝወርድ በደል ኣብ ልዕሊ ስደተኛታት ኤርትራውያን ደው ይበል። ደው ይበል። ፍትሒ ንኣሕዋትና። ፍትሒ ንኣሕዋትና። ፍትሒ ንኣሕዋትና። ፍትሒ ንኣሕዋትና። ኤርትራውያን ስደተኛታት ብኣዝዩ ውሑድ ቁጽሪ ኣብ 2007 ዓመተ ምህረት ናብ እስራኤል ክኣትዉ ምስ ጀመሩ፣ ኣብተን ድሒረን ዝሰዓባ ዓመታት፣ ብፍላይ 2010 ክሳብ 2014 ክትግምቶ ብዘጸግም ብዝሒ ናብ እስራኤል እናተጎርፈ ክኣቱ ተራእዩ እዩ። ኣብቲ እዋንቲ ብፍላይ ድማ ብልክዕ ንምዝራብ ኣብ 2011ን 12ን ውሽጣዊ ጉዳያት እስራኤል ዝነበረ ኤሊ ሄሻይ ዝበሃል በዓል ስልጣን ኣብ ቴሌቪዥን እታ ሃገር ቀሪቡ ዝተዛረቦ ዝርሳዕ ኣይኮነን። ዝርሳዕ ኣይኮነን ጥራይ ዘይኮነስ፣ ሱር ኩሉ ዝሰዓበ ክፍኣትን በደልን ኮይኑ ኢና ንረኽቦ። ንሱ ህይወቶም ሚዘራብል ወይ ድማ ከርፋሕ፣ ሕሱር፣ ትሑት ምስ ገበርናዮ ዓድና ብድሌቶም ክገድፍዎ እዮም። እቲ ኣኽራሪ ኣይሁዳዊ ምዃኑ ዝንገረሉ ኤሊ ሄሻይ ነዞም ዝስዕቡ ቃላት ጥራይ ኣይኮነን ኢሉ። ኣብ ኣርካይቭ ራድዮ ኤረና ወርሒ ግንቦት 2012 ቴል ኣቪቭ እስራኤል ተሰኒዱ ከም ዘሎ፣ መንግስቲ ስልጣን እንተዝህበኒ ኣብ ውሽጢ ሓደ ዓመት ሓደ ስደተኛ ኣይመትረፍኩን። ጋዜጣ ሃርጽ መወዳእታ ወርሒ ግንቦት 2012። እታ ጋዜጣ ወሲኻ፣ ንዘረባ ቀዳማይ ሚኒስተር እስራኤል ዝነበረን ሕጂ እውን ኣብ ስልጣን ዝርከብን ቤንያሚን ነታንያሁ ጠቒሱ፣ ማለት ንሱ ከም ዝበሎ ብምርግጋጽ፣ ነዞም ኩሎም ስደተኛታት ናብቲ ዝመጹሉ ሲኦል ዓዶም ክንመልሶም ኢና ዝብል መፈራርሕን ጸርፍንቲ ናይ ሽዑ መራሒ ከም ዝሰነደቶ እውን ንረክብ። እቲ ነዚ ክዝክር ዝደረኽ ምኽንያት፣ እስራኤል ሓንቲ ንርእሳ ከም ዲሞክራሲያዊት ሃገር እትሓስብ ብምዃናን ኣብ ደቂ ሰባት ካብ ዝወረዱ ኣስካሕካሕቲ ግፍዕታት ዝወርዶም ዜጋታት እትውንን ናይ ኣይሁድ ሃገር ብምዃናን፣ ንናይ ስደተኛታት ሽግርን ኩነታትን ተረዲኣ ንሽግሮም መፍትሒ ክተናዲ ይግባእ ዝብል ሞራላዊ ምኽኑይ ሞጎት ካብ ምውናን እየ ተበጊሰ። ኮይኑ ድማ ቅድሚ ኣስታት 12 ዓመታት ንሽግር ስደተኛታት ዝግባእ መፍትሒ ስለ ዘይፈጠረትሉ፣ መን እዩ ፖለቲካዊ ዕቑባ ክረክብ ዝግብኦ፣ መንከ ክረክብ ኣይግብኦን ዝብል ኣመና ከቢድን ክስገር ዘይግብኦን ሕቶ ስለ ዝሰገረት፣ ብቐዳማይ ደረጃ ነቶም ስደተኛታት፣ ብኻልኣይ ደረጃ ድማ ንዜጋታት እታ ሃገር ኣሰንባድን ኣስካሕካሕን ተርእዮታት ከጓንፍ ንዕዘብ ኣለና። እዚ ነቲ ብዕለት 2 ወርሒ 9 2023 ኣብ ከተማ ተል ኣቪቭ ኣብ መንጎ ደለይቲ ፍትሕን ደገፍቲ ኣብ ኤርትራ ዘሎ ዓማጺ ስርዓትን ዝተፈጥረ ባእስን ዝተራእየ ኣስካሕካሒ ምትህርራምን እምበኣር፣ ሕምቀት ናይቲ ኣብ ስልጣን ዘሎን ዝነበረን መንግስቲ ናይ እስራኤል ዝፈጠሮ ክኸውን ከሎ፣ ኣመና ጸቢብን ዘይተዓጻጻፍነት ናይቶም ነቲ ስርዓት ዝድግፉ ዘለዉ ኣብ ሃገሮም ብዘይመሰልን ንቡር ህይወትን ብኣስካሕካሒ መንገዲ ናብ ስደት ወጺኦም ክነሶም፣ ብምኽንያት ሃገርና ነፍቅር ኣብ ልዕሊ ኣሕዋቶም ክሳዕ ናይ ሞት ዝኸደ ስጉምትታት ክወስዱ ምጅማሮም እዩ። እቲ ብብርጌድ ንሓመዱ ዝፍለጥ ደላይ ፍትሒ መንእሰይ፣ ነቲ ኣብ ሃገሩ ዝርከብ ኣስካሕካሕን መስተርሆት ዘይብሉ ከርተት ዜጋታት ገደብ ንኽግበረሉን ህዝቢ ኤርትራ ርህይዎ ንኽነብር ዝከኣሎን ዝኣመነሉን ክገብር ዝፈተነ ደኣ እምበር፣ ብኸምቲ ብዙሓት ዝብልዎን ዝገልጽዎን ዜጋታት ካልኦት ናይ ጎረባብቲ ሃገራት ኮይኖም ንናይ ኤርትራ ጉዳይ ንኽፈትሑ ዝመጹ ኣይኮነን ንብርክት ዝበሉ ተኸታተልቲ ሓቲትና ከም ዝረኸብናዮ ሓበሬታ። እምበኣር፣ እዚ ኣብ ከተማ ስቶክሆልም ኣብ ቀጽሪ ኤምባሲ እስራኤል ዝተኻየደ ሰላማዊ ሰልፊ ንደገፍ ነዞም ልዕል ኢልና ዝገለጽናዮም ናብ ከምዚ ልዕል ኢልና ዝገለጽናዮ ሽግር ዝተቓልዑ ስደተኛታት ዝዓለመ፣ ከምቲ ኣብ ብርክት ዝበላ ሃገራት ክካየድ ዝጸንሐን ዝካየድ ዘሎን ደገፍ መኻይዱ ኮይኑ፣ ድምጽቶም ንነዊሕ ዓመታት ኣብ ሽግርን ጸበባን ክነሶም፣ ንናይ ኣሕዋቶምን ኣሓቶምን ህይወት ንምፍታሕ ዝደኸሙን ዝደኽሙ ዘለውን ዜጋታት ኤርትራ እዩ። መጀመርታ ናብዚ መምጺና ኩላትና ፈሊጥና ኢና ዘለና። እቲ መምጺና ደምጻና ናብዚ ከኣኒ ኣብ እስራኤል ዘለዉ የሕዋትና፣ መቸም እስራኤል ክንዝክር ከለና ኩላህና እዛ ባሕሪ መንገዲ ገለ ዘክርዋ ኩልኻትኩም። ሓወላ፣ ኣስገረኒ፣ ባሕሪ፣ ገለ። ሕጂ ኩሉ ግዜ እንታይ ክዝክር ኣለካ? እሳቶም ኣብ ቅድሚ ዓይንኻ ክመጹኻ ኣለዎም። እቲ ኩሉ ዋጋ ዝኸፈሎ ርኢኻስ፣ እስኻ ኸኣ ዋጋ ክትከፍል ኢኻ መጺኻ። ሕጂ ዋጋ ክኸፍል ድሕሪ መጺኻ፣ ኩላኻ ንቕድሚት ምጻእ። እንታይ ኣለካ ብድሕሪት ትዕልል? ኩላኻ ንቕድሚት መጺኻ፣ ኣውያትካ ኣብዚ ኾንካ ኣስምዕ። ምዕላል ገለ የለን። ሕጂ ኩለና እተን ክንገብረን ንኽእል ኣብዚ ኮይና ንብል። ሕጂ ክገጥም ዝኽእል፣ ክዘረብ ዝኽእል፣ ክጭድር ዝኽእል ንቕድሚት ይምጻእ። ይሓግዘና። ተደይኮነ ብድሕሪት ኮንካ ከቢብካ ወላ ሓንቲ ነገር ኣይግበርን እዩ። ኩልኻ ንጀምጻእ፣ ኩልኻ ኸኣ ድምጽኻ ኣስምዕ። ድምጺ ክነስምዕ ኢና መጺና፣ ድምጽና ኢና ክነስምዕ። ስለዚ ኩልኹም ንቕድሚት ምጹ። ክገጥም ዝኽእል፣ ክጭርሕ ዝኽእል ሰብካ ንቕድሚት ይምጻና። ሓደራ ናብዚ ምጹ። ኣነ ስመይ መርሃዊ ይበሃል። ሕጂ ንሕና ካብ ከባቢ ሶደራም ዝበሃል ቦታ ተጓዒዝና መጺና ኣለና። ኣስታት 2 ሰዓት ፈረቓን ማለት እዩ። ስትራንድቨገን 58፣ እዚ ኤምባሲ ናይ እስራኤል ኣብቲ ከባቢ ኢና ዘለና። ዝመጻናሉ ዕላማ ኸኣ፣ እቲ እቲ ስርዓት ኣብ ህዝብና ዘውርዶ ዘሎ ኣደራዕን ኩሉ መቸም ምዝራብ ኣየድልዮን እዩ፣ ኩሉ ሰብ ይፈልጦ እዩ። ደጊም መንእሰይ ነቒሕሉ እዩ፣ ተማሂሩሉ እዩ፣ ካብ ጌጋታቱ እውን እንዳተማሃረ ክዓብየሉ ድማ እዩ ማለት እዩ። ስለዚ ደስ ዝብል ጥርናፈ፣ ደስ ዝብል ሃዋህው ጸኒሑ፣ ብጣዕሚ ኣዝዩ ደስ ዘብል ማለት እዩ። ኣነ ኣብዚ ብምህላወይ ደስ ኢሉኒ ኣሎ፣ ብዘይ ቀልዓለም ማለት እዩ። ስለዚ ሕጽር ኣቢለ ነቲ ዘሎ ኩነታት ነዚ ይመስል። ኩሉ ኣብ ዓለም ሙሉእ ዘሎ ደላይ ፍትሒ ኣብ ነንውልቁ ኣብ ምትእምማን ብጣዕሚ ብዓቢ ታሽሙ ክሰርሕ ኣለዎ። ምትእምማን እንተዘይሃልዩ ኩሉ ግዜ ቅድሚ ሕጂ ክንደይ ቃልስታት መጺኡ ብዘይተፈልጠ ምኽንያት ከኣ ጠፊኡ። ስለዚ ኣብ ነብስና ኣብ ውሽጥና ነንባዕልና ንፋለጥ፣ ቃልስና ክሰፍሕ ክዓቢ ከኣኒ ኣበርክቶና ንግበር እብል። ብሓፈሻ ሕጂ ግን ነዚታት ነገር እቲ መንእሰይ ብልቢ ዝተረድኦ ይመስለኒ ኣነ። ሓደ ሓደ ነገራት ክህሉ ይኽእል እዩ፣ ግን ኣብ ውሽጢ ባዕልና ተመዓዒድና ተመኻኺርና ክንፈትሖ ኣለና ይብል። ነዚ ይመስል። ስለዚ ዓወትና ናይ ግድን እዩ ማለት እዩ። ዓወትና ብቕልጽምና ትኸውን ኣላ ማለት እዩ። እዚ ዝካየድ ዘሎ ቃልሲ መንእሰያት ማለት እዚ ብብርጌድ ንሓመዱ ዝተሰመየ ምንቅስቓስ ዋላ እኳ ካብቶም ቅድሚኡ ዝተኻየዱ ተቓውሞታት ዝሓየለን ዝገዘፈን ጽልዋ ክፈጥር ክኢሉ ምህላዉ ዘይከሓድ እንተኾነ፣ መቐጸልታ ናይቶም ቅድሚ ኣስታት 30 ዓመት ዝፈለሙ ፈኸም እናበሉ ክመጹ ዝጸንሑ ተቓውሞታት ምዃኑ ኣይተርፎን። ብፍላይ ድማ መቐጸልታ ናይቶም ኣብ ከም እስራኤል ዝጀመሩ ምንቅስቓስ መንእሰያት፣ መደፍኤ፣ ስምረት ምንቅስቓስ መንእሰያት፣ ግንባር ሃገራዊ ድሕነትን ካልኦት ምንቅስቓሳት ደለይቲ ፍትሕን መቐጸልታኦም ደኣ እምበር ኣብዚ ዓመት'ዚ በሎኽ ኢሉ ዝወጸ ከም ዘይኮነ ክእመን ዝግብኦ ሓቂ እዩ። እኳ ደኣ ናይ ሜድያ ሸፈነታትን ኣነሃሃርቲ መደባትን ብስፍሓት ከይተዘርግሐን ከምዚ ናይ ሎሚ ከይኮነን ዝበዝሐ ተቓላሳይ ኣብ ተግባራዊ ለውጢ ዝኣምን ካብ ብዙሕ ክዛረብ ሰሪሑ ኣብ ተግባር ከርኢ ዝፍትን ዝረኣየሉ ዝነበረ መድረኽ ብምንባሩ ቃልሲ ንፍትሒ ናብዚ ደረጃ ንኽበጽሕን ንኽብርኽን ኣመና ልዑል ኣስተዋጽኦ ከም ዝነበሮ ክከሓድ ዝግብኦ ኣይመስለንን። እዚ ከምዚ ኢሉ እናሃለወ እቲ ኣብ እስራኤል ዘሎን ዝነበረን ስደተኛ ኪኖ ነብሱ ነሕዋቱን ስድራ ቤታቱን ክኸውን ምጽንሑ ድርብ ቃልሲ ከካይድ ምኽኣሉ እሞ ድማ ምስ ኣመና ከቢድ ኣተሓሕዛ መንግስቲ እስራኤል ተወሲኽዎ ክምስገንን ክሕገዝን ዘይግብኦ ኣይኮነን። ድምጺ ክትኮኖ ዝዓብዮ ኣይኮነን። ገለ ካብቶም ኣብዚ ሰላማዊ ሰልፊ ዝተሳተፉ ኣብ እስራኤል ዝነብሩ መንእሰያት ድማ ነቲ ኩነታት ናይ ስደተኛታት ክምስክሩ ብኸምዚ ክገልጽዎ ይስምዑ። ስመይ ተስፋኣለም ፍትው ይበሃል። ካብ ስቶክሆልም እየ መፅየ፣ ካብዚ ዓዲ እየ መፅየ ማለት እዩ። ኣብዚ መምፅኤይ ነቶም ኣብ እስራኤል ዘለዉ ኣሕዋትና ነቲ ወሪድዎም ዘሎ ዓመፅን በደልን ንዕኡ ንምግላፅ ወይ ናብ ኤምባሲ እስራኤል ንምምሕልላፍ እዩ። ያ፣ ኣብ እስራኤል ነይረ ስለ ዝነበርኩ እቲ ህይወት ይፈልጦ እየ ኣነ ፅቡቅ ገይረ። ኣብ እስራኤል እቲ ኩነታት ብጣዕሚ ከቢድ እዩ። ብዝወረደካ በደል ዓመፅ ረኺብካ ክንስኻ፣ ካብቲ መንግስቲ ይኹን ጥርዓንካ ኣቕሪብካ ዝመፀልካ ፍታሕ የለን። ብዙሓት ኣሕዋትና ተበዲሎም፣ ተሃሪሞም፣ ዋላ ሞት እውን ዝበፅሖም ሰባት ኣለዉ፣ ግን ክሳብ ሎሚ ፍታሕ ዝተረኸበ ነገር የለን። ስለዚ ዓመፅትን ቀተልትን ቅትለት ፈፂሞም ክንሶምስ ዝዛወሩ፣ ብናፅነት ዝዛወሩ ክሳብ ሎሚ ስለ ዘለዉ፣ ነዚኦም ሰባት እዚኦም ድምፂ ንምዃን ከዓ ኣብዚ ድምፅና ክንህብ ተረኺብና ኣለና ማለት እዩ። ያ፣ ኣብ እስራኤል ክንመፅእ ከለና ነቲ ህይወት ክንርስዖ ኣይንኽእልን ኢና። ምስቲ ብዛ ዓዲ ዘሎ ግፍሒ ናይቲ ዓዲ እንተዘይኮይኑ፣ ንሕና ኩሉ ግዜ ንዕኦም ካብ ምዝካር ውዒልና ቦኺርና ኣይንፈልጥን ኢና። ንዕኦም ቃል ክንኮኖም፣ ድምፂ ክንኮኖም ከዓ ኩሉ ግዜ ካብ ሓሳብና ኣውፂእናዮም ኣይንፈልጥን ኢና። ስለዚ ኩሉ ግዜ ሎሚ ይኹን ፅባሕ ኩሉ ግዜ ኣብ ጎድኖም ከም ዘለና ክንነግሮም ንደሊ ማለት እዩ። በዚ ኣጋጣሚ የቐንየለይ። ስመይ ዑቕባንኪኤል ገረዝጌር ይበሃል። ካብ ሱንድስፋል እየ መፅየ። ዳርጋ ካብዚ ናይ 4 ሰዓት ማለት እዩ። ሕጂ ነቶም ኣብ እስራኤል ዘለዉ ኣሕዋትና ድምፅና ክነስምዕ፣ ገደብ ኣልቦ ጭካነ ንዝወረዶም፣ ንሕና ከዓ ብዓቕምና ኣብዚ ዝነብር ኤምባሲ እስራኤል ድምፅና ክነስምዕ መፂና ኣለና። ንስኻ ሕጂ ኣብ እስራኤል ስለ ዝነበርካ ነቲ ህይወት ከመይ ትዝክሮ፣ ከመይ ትገልጾ? ያ፣ እስራኤል ንኣስታት 8 ዓመት ተቐሚጠሉ እየ። እስራኤል ብፅቡቕ ክትገልፆ ትኽእል ነገር ወላ ሓንቲ የለን። ስለዚ በቲ መንግስቲ ዝኾነ ፍቓድ ዘይተዋህቦም እሞ ከዓ ብኣሕዋትና ንብሎም ንዛ ወፂኦም ንክሰርሑላ ትንፋስ ስኢኖም ዘለዉ ድምፅና ንክነስምዕ ኣብዛ ዕለት እዚኣ ተረኪብና ኣለና ማለት እዩ። ኣብዚ ዘሎ ሎማዓንቲ ሰላማዊ ሰልፊ እንታይ ትጽበ? እንታይ መልሲ ትጽበ? ያ፣ መፂና ኣለና። መፂናዮ ዘለና ዕዉት ኮይኑ ንክኸይድ ከዓ ተስፋ ይገብር። ኣነ ካብ ከተማ ሾፒን ዝበሃል እየ ከተማ እየ መፅየ። መምፅኤይ ምኽንያት ድማ ናብዚ፣ ከምቲ ኩልና ንፍትሒ ንቃለሰሉ ዘለና፣ ንፍትሒ ኢልና ኢና መጺና። ግን ሎማዓንቲ ምጺና ዘሎ ፍሉይ ኩነታት እዚ ኣብ ልዕሊ ኣሕዋትና ኣብ እስራኤል ዘለዉ ብናይ እስራኤል ፖሊስን ካልእን ዝወርድ ዘሎ ሓደጋ እሱ ድቕንሰሉ፣ እቶም ጸላእትና ከዓኒ እቲ ዝገብሮ ዘሎ ሓደጋ መንግስቲ እስራኤል ኮነ ዓለም ብኣግባብ ሪኣ ግቡእ መቕጻዕቲ ክትወስደሎምን ናብቲ ዝደለይዎ ዓዶም፣ ናብቲ ሰላም ዝብልዎ ዘሎ ዓዶም ክትመልሶምን፣ ንዓና ከኣ እቲ ንገብሮ ዘለና ናይ ሰላማዊ ዝኾነ ሰላማዊ ሰልፊ ወይ ከዓኒ ሰላማዊ ሕቶ፣ ነዚ ሕቶና እዚ ብግቡእ ሪኣ እቲ ሕቶና ብግቡእ ክትምልሰልናን ንዓኣቶም ድማ ናብቲ ዝደልይዎ ዓዲ መሊሳ ክሳይ ክትገብሮም ይደልና። ስለዚ ንሕና ሕጂ ንሓቶ ዘለና ሕቶ፣ ሕቶ ናይ ሰላም፣ ሕቶ ናይ ፍትሒ፣ ሕቶ ናይ ዴሞክራሲ እዩ። ስለዚ ብኸምዚ ኣገባብ ከዓኒ እስራኤል ሎማዓንቲ ድምፅና ክትሰምዕ ለበዋ ንገብር። ይትረፍ እዞም ኣብታ መሰል ስደተኛታት ግሂሳ ሒዛ ዘላ እስራኤል ዝነብሩ ኤርትራውያን፣ ኣብቲ ቦታ ዘይነበሩ ኤርትራውያን እውን ደገፍ ነቶም ኣብ እስራኤል ዘለዉ ኣሕዋቶም ንምሃብ ኣብቲ ቀጽሪ ኤምባሲ እስራኤል ኣብ ስቶክሆልም ተረኺቦም ነይሮም እዮም። ገለ ካብኣቶም እዘን ዝስዕባ ክንከታተል ንኽእል። ድሕርዛ ኣብቲ ኣጋጣሚ ዝተረኽበት ንነዊሕ እዋን ኣብ መስመር ደላይት ፍትሒ ዝጸንሐት ዝሃበቶ ርእይቶ ድሕሪ ምስማዕ፣ እቲ ናብ ኤምባሲ እስራኤል ኣብ ከተማ ስቶክሆልም ዝተላእከ ደብዳበ ኣገዳስነቱ ኣብ ግምት ብምእታውን ንታሪኽ ንምስናዱን ከም ዘለዎ ክንቐርቦ ወሲንና ኣለና። እወ፣ ንሕና ኣብዚ ተኣኪብና ዘለና ነቶም ኣብ እስራኤል ዘለዉ የሕዋትና፣ ንፍትሒ ኢሎም ዝቃለሱ ዘለዉ፣ ንመሰል ህዝቦም ኢሎም ዝቃለሱ ዘለዉ፣ ኣብ ሕማቕ ኣብ ጸገማት ስለ ዘለዉ፣ መንግስቲ እስራኤል ነቲ ጸገማቶም ሪኡ ፍትሕን መሰሎምን ንክሕልወሎም። ስለዚ እዞም ሰባት እዚኦም ነቲ ዘሎ ስርዓት ንምቅዋም እምበር ንምርባሽን ንምብጽባጽን ስለ ዘይኮነ፣ መሰሎም ንክሕለወሎም ንሕና ኸኣ ኣብዚ ድምጺ ናቶም ንክንከውን መጺና ኣለና። ኣብዚ ሰፊሕ ሸፈነ ረኺቡ ዘሎ ምንቅስቓስ ብርጌድ ንሓመዱ፣ ካብ ናይ ቅድሚ ሕጂ ዝበርትዐ ደገፈን ዘርእያ ዘለዋ ደቂ ኣንስትዮ ደለይቲ ፍትሒ ኣብ ዓባይ ብሪጣንያ፣ ኣብ ጀርመን፣ ብሓፈሻ ኣብ ሃገራት ኤውሮጳ፣ ኣሜሪካ፣ ካናዳን እስራኤልን ካብ ብዙሓት ናብቲ ቃልሲ ካብ ዝጽንበሩ ነዊሕ እዋን ዘቑጸሩ ኤርትራውያን ደለይቲ ፍትሒ ሞጎስ ከም ዝረኸባ ኣብ ዝተፈላለየ ኣጋጣሚታት ክስማዕ ጸኒሑ እዩ። ምኽንያቱ ኣብቲ ቅድሚ ሕጂ ቅድሚ 10 ዓመታት ክካየድ ዝነበረ ናይ ፍትሒ ቃልሲ ይትረፍ ክንድዚ ዝኣኽላ ቁጽሪ ደቂ ኣንስትዮ ዝረብሕ ቁጽሪ ደቂ ተባዕትዮ እውን ዘይነበረ ብምዃኑ። እወ፣ ኣብዚ ሰዓት እዚ ብዙሓት ደቂ ኣንስትዮ ማዕረቶም ደቂ ተባዕትዮ ኣሕዋትና ብዝተኻእለ መጠን ኩልና ንፍትን ኢና ዘለና፣ ብዓቕምና ንቃለስ ኣለና። ድሕሪ ሕጂ እውን ካልኦት ደቂ ኣንስትዮ እውን ብዙሓት ነዚ ንዓና ርእየን ክኽተላናን ምስ ኣሕዋተን ኮይነን ክቃለሳን እምሕጸን ማለት እዩ። ናጽነት ወልደገብርኤል ይበሃል። ተቐማጢት ሽወደን እየ። ካብ ኖርሾፒንግ ዝበሃል ከተማ እየ መጽየ። ነዚኦም ኣብ እስራኤል ዘለዉ የሕዋትና ድምፂ ክንኮኖም ኢና መፂና ዘለና። ሆፓስ ካ ድምፂ ክንኮኖም ከምቲ ሓሲብናዮ መፂና ዘለና። የሕዋትና ብጣዕሚ ሕማቕ እዮም ዘለዉ ኣብ እስራኤል። በዚ ንሕና ንህቦ ድምፂ ከዓኒ ድምፆም ተሰሚዑ እዚ ኩሉ ኣብ ልዕሊኦም ዝወረደ ጠያይቲ ዘይግብኦም ክንሶም ኣብ ልዕሊኦም ዝወረደ ጠያይቲ በዚ ምኽንያት ከዓኒ ስደተኛታት፣ ቅኑዓት ስደተኛታት ምዃኖም፣ ውፁዓት ምዃኖም ክፍለጠሎም ብናይ እስራኤል መንግስቲ። እዚ ማዕበል እዚ ሓያል ማዕበል እዩ። ምኽንያቱ ትሪኦ ኣለኻ ከከብ ዓዱ በባዕሉ ተበጊሱ ዝመፅእ ዘሎ። ሎሚ ጎስጓሲ ገለመለ የለን። ቀደም ጎስጒስካ ንኺድ ኢልካ ገለ ኢኻ ተምፅኦ። ሎሚ እቶም ባዕላቶም እዮም እቶም መንእሰያት ዝመፁ ዘለዉ። ስለዚ ኣብዚ ቅድሚ ሕጂ ብዙሕ ግዜ ሰላማዊ ሰልፊ መፅየ እፈልጥ እየ። ኣቦታት ኣብዚ ብዙሕ ግዜ ሰላማዊ ሰልፊ ገይሮም ይፈልጡ እዮም። ውሑዳት ሰባት ኢኻ ትውዕል። ሎሚ ግን ብኣዝዮም መንእሰያት ተኸቢብካ ማሚቕካ ትውዕለሉ ኩነታት እዩ ደጋጥም ዘሎ። ስለዚ እዚ ዓቢ ለውጢ እዩ። ኣነ ግን ቀንዲ ነቲ ለውጢ ዝሪኦ እቶም ቅድሚ 10 20 ዓመታት ኣብዚ በይኖም ኮይኖም 10 15 ዝኾኑ ኣቦታት ኣዴታት ንበይኖም እሞ ከዓኒ ብኣዝዩ ናይቲ ህግደፍ ሓይሊ እናተደፍኡን ጡፍ እንዳበሉሎምን ዓበይ ዓበይቶም እንዳውፅሎምን ዝኸዱ ነበሩ። ሎሚ ግን ማእኺሎምን ከቢሮምን ኣብ ዝውዕሉ ከለዉ ኣቦታትና፣ ኣነ እውን ምስኣቶም ዳርጋ 10 ዓመት ኣብዚ ገይረ ጢልጢል ዝብለሉ ሰዓት ነይሩ። ሕጂ ግን ብኣሽሓት ዝኾኑ ሰባት ተኸቢብካ ኣብዚ ክትውዕል ከለኻ ካብ ዝለዓል ጸጋ የለን። ዓወትና ናይ ግድን እዩ። እዚ ኢኻ እቲ ንደልዮ ነበርና ፍትሒ ኸኣ እዚ ኢና ንደሊ ነርና። መንእሰያት ብዛዕባ ዓዶምን ሕብረተሰቦም ክዛረቡ እንድሕር ክኢሎም ወዲእና ኣለና። ስለዚ ጎስጓስና ብቑዕ በጺሑ እየ ድብል። ደት ብላተኒም ኣሕዋትና ፍትሒ ይተሓለወ ኣሎ። Eritrean embassy. Israel. Israel. Close. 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 Eritrean embassy in Tel Aviv. Deport! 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 Dictator supporter! Dictator supporter in Israel! ንሕና መን ኢና? ንሕና መን ኢና? ንሕና መን ኢና? መን ይዕወት? መን ይዕወት? መን ይዕወት? ጣዕሳ ዝመልእ ንሶም እዮም። መን እዩ ጣዕሳ ዝመልእ? መን እዩ ጣዕሳ ዝመልእ? መን እዩ ጣዕሳ ዝመልእ? ኣብ እስራኤል ዘሎ መንእሰያትና ብሰላማዊ መገዲ ክንቀሳቐሱ መንግስቲ እስራኤል ክጽዕር ኣለዎ። ኣብ እስራኤል ዘለዉ ኣሕዋትና ናጽነቶም፣ ሓርነቶም፣ ሓውነት ክለብሱ ኣለዎም። ድምጾም ክስማዕ ኣለዎ። ንሕና፣ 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 ንስኽን፣ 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 ንስኹም ብርጌድ ንሓመዱ ኢኹም። ንሕና ሓደ ኢና። ዝፈልየና የለን፣ የለን፣ የለን። ብርጌድ ንሓመዱ ይዕወት። ደላይ ፍትሒ ይዕወት። ንሕና ሰላማውያን ኢና። ንሕና ደለይቲ ሰላም ኢና። ደለይቲ ሰላም ኢና። ዓወት ንብርጌድ ንሓመዱ። እዚኦም ሓቀኛ ስደተኛታት ከም ዝኾኑ፣ ውጹዓት ከም ዝኾኑ ሲ ክፈልጠሎም ክኽእል ኣለዎ። ነቲኦም ብርጌድ ንሓመዱ፣ ነቲኦም ተቓወምቲ ናይቲ መንግስቲ ኣብ እስራኤል ዘለዉ፣ ናይ ብሓቂ ተወጺዖም ናብኡ ከይዶም ከም ዘለዉ፣ እቲ መንግስቲ ምንባር ከሊእዎም ወጺኦም ከም ዘለዉ ክፈልጠሎም ክኽእል ኣለዎ። ናይ ብሓቂ ደስ ይብለኒ ኣብዚ ሕጂ ዘሎ ምስ ብርጌድ ንሓመዱ ዝሕወሳ ዘለዋ ደቂ ኣንስትዮ የኹርዓና። ቀጽላሉ፣ ብዝሓ፣ በርትዓ ይብለን። በቃ ክንበዝሕ ኣለና ደቂ ኣንስትዮ፣ ኣዴታቶም የሕዋቶም ኢና፣ ኣንስቶም ስለ ዝኾንና ምስኦም ኣብ ጎኖም ኣብ ዝኸድዋ ብምሉእ ክንቅጽል ኢና ኸኣ ኣለና። እዞም ሎሚ ኣብ ምሉእ ዓለም ኣብ ቀጽርታት ኤምባሲ እስራኤል ተኣኪቦም ድምጾምን ደገፎምን ነቶም ኣብ እስራኤል ዘለዉ ዘርእዩ ዘለዉ ኤርትራውያን ንኽልተ ዕላማታት ምዃኑ ክግለጽ ጸኒሑ እዩ። እቲ ሓደ ኣብቲ ብዕለት 2 መስከረም 2023 ዝተኻየደ ጎነጽ ዝተሓወሶ ባእሲ ብብርጌድ ንሓመዱ ዝተጠርነፈ ደላይ ፍትሕን እቶም ብቐጥታ ኮነ ብተዘዋዋሪ ኣብ ትሕቲ እቲ ኤምባሲ ኤርትራ ኣብ እስራኤል ኮይኖም ዝተፈላለየ ጽምብላትን በዓላትን ከካይዱ ዝጸንሑ ኤርትራውያን ድማ በቲ ካልእ ኣብ መንጎኦም ዝተኻየደ ባእሲ ንምህዳእ ፖሊስ እስራኤል ክጥቀምሉ ካብ ዝግብኦም ወጻኢ ተተኮስቲ ብምጥቃሞምን ብርክት ዝበሉ ኤርትራውያን ከቢድ ጉድኣት ስለ ዝወረዶምን መንግስቲ እስራኤል ነቲ ፖሊስ እስራኤል ዝወሰዶ ስጉምቲ ዝግባእ መእረምታ መታን ክገብረሉን ሕጋዊ ስጉምቲ ክወስደሎምን ንምዝኽኻርን ሓላፍነቱ ንምውጻእን ድማ በቲ ካልእ ዝካየድ ዘሎ ሰላማዊ ሰልፊ ኮይኑ፣ ብዘይክኡ ኣብ ብዙሕ ኣጋጣሚታት እውን ከም ዝተገልጸ እቶም ነቲ ኣብ ኤርትራ ዘሎ ስርዓት ደገፎም ዘርእዩ ስደተኛታት ክሳዕ ክንድኡ ነቲ ካብ ሃገሮም ዘባረሮም ስርዓት ዝድግፍዎ እንተኾይኖም ኣብ ሃገሮም ከይዶም ክድግፍዎ ከም ዝግባእ ንምዝኽኻር እውን ዝዓለመ ነይሩ። Hold accountable regime supporters who are engaged in violence, in armed violence. Stop illegal activities in Israel. The Eritrean regime must stop harassing the genuine asylum seekers in Israel. Regime supporters are not refugees. Regime supporters have no right to claim refugee rights. Stop protecting regime supporters who incite violence in Israel, who commit crimes in Israel, who are engaged in armed violence in Israel. Israel must protect genuine asylum seekers and not regime supporters who pose as refugees. Regime supporters are not refugees. Illegal activities of regime supporters. Thank you. ምልኪ ክእለ እዩ። ዓመፅ ክእለ እዩ። ህዝቢ ኤርትራ ፍትሒ ክረክብ እዩ። እምቢ ንምልኪ፣ እምቢ ንባርነት፣ እምቢ ንባርነት። እወ ንፍትሒ፣ እወ ንፍትሒ፣ እወ ንፍትሒ። መንእሰይ ናይ ለውጢ ሓይሊ እዩ። እዚ መንእሰይ ዝኸዶ መገዲ ኣጸቢቑ ዝፈልጥ እዩ። ኣጸቢቑ ዝፈልጥ እዩ። ዋጋ እንዳኸፈለ ሓርነቱ ከረጋግጽ ዝተበገሰ መንእሰይ ጠጠው ዘብሎ ሓይሊ የለን፣ የለን። An urgent appeal regarding recent events in Tel Aviv and Eritrean asylum seekers in Israel. Dear Ambassador Ze'ev Nevo Kulman, we, the Eritrean Swedish community, write to express our deep concern and condemnation of the recent violence in Tel Aviv, Israel, on September 2, 2023. We are saddened and frustrated by these events, which have profoundly affected our fellow Eritrean asylum seekers and our broader community worldwide. The violence in Tel Aviv has left many injured, including the police, with some still hospitalized. We extend our wishes for their speedy recovery. However, it's essential to emphasize that these tragic events could have been prevented, as concerns had been raised for months regarding the potential for such an outbreak. As Eritrean Swedish community, we deeply understand the plight of Eritrean asylum seekers who have fled a cruel and dictatorial regime in our homeland, seeking refuge and safety in Israel. Regrettably, they have found themselves pursued by the very regime they sought protection from, even within Israel's borders. Exploiting the precarious status and legal limbo of Eritrean refugees in Israel, the Eritrean regime's supporters have used intimidation tactics, engaged in violent clashes, and created an atmosphere of fear and insecurity for the past 15 years. Eritreans in Israel have consistently voiced concerns about the activities of the Eritrean embassy, including threats, training, and arming of supporters. However, the Israeli authorities have failed to take them seriously. It's imperative that a comprehensive investigation is conducted into these illegal activities to ensure the safety and security of all residents within Israel, including the genuine Eritrean asylum seekers. We urgently call on the Israeli government to protect genuine Eritrean asylum seekers from deportation and violence instigated by the Eritrean embassy there. Granting them refugee protection is a moral imperative, an international obligation, and an urgent humanitarian appeal. If Israel is unable or unwilling to provide this protection, we strongly urge your government to consider returning to the 2018 agreement with the United Nations High Commissioner for Refugees to resettle Eritrean refugees in other safer countries in Europe or North America. This step would uphold Israel's commitment to international refugee protection standards and ensure the safety of Eritrean asylum seekers. As the representatives of Israel in Sweden, we hope you will convey our concerns to your government and take necessary actions to address these pressing issues. We believe in the strength of democratic nations like Israel to protect the rights and safety of genuine asylum seekers who have sought refuge within your borders. We appreciate your attention to this matter and look forward to hearing about the actions taken taken by Israel to address our concerns. Thank you for your time and consideration. እዚኣ እያ እታ ደብዳቤ። Sincerely, Eritrean Swedish Community, 29 September 2023, Stockholm, Sweden. ለማዓንቲ ብጣዕሚ ደስ ኢሉና። ከምዚ ኢለ ብምርኣይኩም ከኣ ብጣዕሚ ተሓጒሰ ማለት እዩ። ቃልስና ክሳዕ መወዳእታ ክነብፅሖ ኢና። እዚ መጀመርታ እዩ። ንጅምሮ ኢና ዘለና እምበር መወዳእታ ኣይኮነን ዘሎ። ግን ከኣኒ ቀሪቡ እዩ ዘሎ። ኩሉ እዚ መንእሰይ ብሓንሳእ ርዒሙ፣ ኩሉ ደላይ ፍትሒ ብሓንሳእ ርዒሙ፣ ነዚ ቃልሲ፣ ነዚ ጫፍ በፂሑ ዘሎ ቃልሲ ጎኒፁ ንምውዳቕ ጥራይ እያ ተሪፋቶ ዘላ ማለት እዩ። ስለዚ ብጣዕሚ ደስ ኢሉኒ፣ ከመስግነኩም ከኣ እፈቱ ማለት እዩ። ለማዓንቲ ከም ዝፍለጥ ናብ ኤምባሲ እስራኤል ኢና መፂና ዘለና። ኤምባሲ እስራኤል ድማ መልእኽትና ክነብፅሕ ኢልና እዞም ሰለስተ ሰባት ብባይቶ ናይ ብርጌድ ንሓመዱ ሽወደን ካብ መላእ ጨናፍር ዝተኣከቡ እዮም ሰዲዶምና። ብመልእኽቶም ድማ ክነብፅሕ ኢልና እውን እቲ ዘሰከሙና ሓደራ ናይ ኩላኹም ወኪሎም እዮም ኣሰኪሞምና። ስለዚ ክነብፅሖ ከይድና ፀኒሕና። ከይድና ኣቲና ድማ ንኤምባሲ እስራኤል ሂብናዮም እውን ኣቐቢልናዮም ኣለና። እቲ ደብዳቤና ድማ ብግቡእ ብዕቱብ ሪኦም እቲ ዝግባእ ተኣሽሞ ከካይዱ እውን ክገብሩ ከም ምዃኖም ተነጊርና ኣለና ማለት እዩ። ስለዚ ዕዉት ስራሕኩም ሰሪሕኩም ክትሕጎሱ ኣለኩም። Thank you so much። ብጣዕሚ የቐነለይ። ሰላማት፣ ከመይ ኣለኹም? ከመይ ኣለኹም? ሰምዑ ንኽትብሉ ተስፋ ገብር። ከምዚ ዝኣመሰለ መንእሰይ ክርኢ ከለኹ ሓጎሰይ ወሰን የብሉ። ሓጎሰይ ወሰን የብሉ። ከምዛ ቀድማ ቢሉ ሳሚ ዝበሎ ከዓኒ እቲ ኤምባሲ ኤርትራ፣ እቲ ኤምባሲ ናይ ስዊድን ናይ እስራኤል ተቐቢልዎ ኣሎ። የቐንየልና ከዓ ይብል ኣሎ። ስለዚ እቲ መልእኽትና ኣብ ቦትኡ በፂሑ ኣሎ። ከምዚ ዝኣመሰለ ሰማያዊ ሬቮሉሽን ክርኢ ከለኹ ብጣዕሚ እየ ተሓጎሰይ ወሰን የብሉን። ኣጆኹም ኣጆና፣ ጀሚርና ደኣ እምበር ኣይተወደአን። ዓለምካ ተንቀጥቅጥዋ ኣለኹም። እታ ሓንቲ እንኮ ተብሄረ ከማን ብኣኹም ክትዛረብ ጀሚራ ኣላ እሞኒ ምቕፃል እዩ። ካብ ሕጂ ንኔው ንደሓር ዝበሃል መንገዲ የለን። የቐንየለይ ጽኒሕኩም ስለ ዝሰማዕኹምኒ። Thank you። ሰላም በርገዳውያን፣ እንቋዕ ሓጎሰና። በዚ መዓልቲ እዚ ከምዚ ኢልና ምእካብና ብጣዕሚ ደስ ይብለና። ኣነ እውን ሓደ ካባኻትኩም ብምዃነይ ንፍትሒ፣ ንሕጊ፣ ንስርዓት ክንቃለስ ኣብዚ ደው ምባልና ብጣዕሚ ደስ ይብለኒ። ስለዚ ዓቢ ስራሕ ሰሪሕና ኣለና ሎማዓንቲ። ንቐጻሊ ድማ ክንሰርሕ ኢና፣ ጀሚርና ኢና ዘለና። ሓድነትና ነበርትዕ፣ ነደልድል፣ እዚ ክብል ይደሊ ማለት እዩ። ሓንቲ ነገር ድማ ክብላ ዝደሊ እንታይ ኣላ፣ ከምቲ እቲ ስርዓት ኣብቲ ሃገርና ወይ ዝበልናልኩም ግበሩልና ወይ ከዓ ዓድና ሕደጉልና ዝበሉና፣ እዚ ከዓ ዓድና እዩ፣ ወይ ዝበልናዮም ክገብሩ ኣለዎም ወይ ከዓ ዓድና ክሓድጉ ኣለዎም። ዓዲ ኣቦታትና ድማ ክንኣቱ ኢና። ዓወት ንብርጌድ ንሓመዱ። ላጌን ላጌን አሌኑ አሌኑ አሙርታፊም አሙርታፊም ሊስጎር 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 አሸግርሩት አሸግርሩት በቴል አቪቭ ሊስጎር ሊስጎር አሸግርሩት አሸግርሩት በቴል አቪቭ להחזיק להחזיק הרוצחים הרוצחים בישראל ישראל ישראל להחזיק להחזיק הרוצחים להחזיק הרוצחים ישראל ישראל לסגור לסגור Eritrean embassy Eritrean embassy Israel deport deport supporters dictator supporters Israel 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 deport deport immediately dictator supporters Israel Israel close close Eritrean Embassy! Eritrean Embassy! Israel! Israel! Deport! Deport! Immediately! Immediately! Dictator supporter! ሽመይ ዮርዳኖስ ፀሃይ ይበሃል። ኣብዚ መምፅኤ ሎማዓንቲ ከዓ ነዚ ናይ እስራኤል ዘጋጠመ ናይ ኣሕዋትና ንዕኡ ንእስራኤል ኤምባሲ ድምፅና ንምስማዕ ንሱ እዩ። ያ፣ ደሓር ንዞም ንኣሽቱ ደቀይ እየ፣ ንዓይ ኣድዮም እዮም እዞም ኩሎም ቆልዑት። ንዚኦም ዘይደገፍና፣ ንዚኦም ጠጠው ዘይበልና እሞ ንመን ኢለ እየ ዝሓስብ። ንዚ ስርዓት እዚ ንምድምሳስ ተኾይኑ ከማን ሸይጣን ከማን መፅዩ ከጥፍኦ እየ እንተኢሉኒ ኣብ ጎኒ ሸይጣን ከማን ጠጠው ከም ዝብል እየ ዝኣምን። እዚኦም ቆልዑ እዚኣቶም ከዓ መንግስቶምን ህዝቦምን ወለዶምን ዝጠለሞም፣ ወላ ሓንቲ ክብረትን ኣተዓባብያን ዘይረኸቡ፣ ከም ኣቑሑት ተሸይጦም ተለዊጦም፣ ኤሮጳ ከም ክሪሚናል ጎይዎም፣ ንሕና እዞም ሰረቕቲ እዞም ቀተልቲ ኢልና ፈሪድናዮም። እዚኣቶም መሰል ክብሉና ከለውስ ካብዚ ዝበለፀ እሞ ህዝቢ ኤርትራ እንታይ እዩ ክረክብ? እዞም ቆልዑ እዚኦም መሰል ዘይረኸቡ ንዓና መሰልናን መሰሎምን ጠጠው ክብሉ ንመጀመርታ ግዜ ንመሰል ኢሎም ጠጠው ዝበሉ ስለ ዝኾኑ ኣነ ከዓ ኣዲኦም ብምዃነይ የኹርዓኒ። ዕድመ ንብርጌድ ንሓመዱ። ዋላ እኳ እዚ ብብርጌድ ንሓመዱ ተፈሊጡ ዘሎ ሓያልን ጎነጽ ዝተሓወሶ ናይ ፍትሒ ቃልስን ጽቡቕ ይስጉም እንተሃለወን ቀሊል ዘይበሃል ጽልዋ ፈጢሩ እንተሃለወን ብዛዕባኡ ክበሃል ካብ ዝጸንሐን ዝበሃል ካብ ዘሎን ምስማዕን ንዕኡ ኣብ ግምት ምእታውን ኣገዳሲ ከይኮነ ኣይተርፍን። እቲ ብመንእሰያት ዝተዓብለለ ምንቅስቓስ ምስ ትግራይ ጥቡቕ ርክብ ዘለዎም መራሕትን ጸለውትን ሰባትን ብድሕሪት ኮይኖም ይዝውርዎ ኣለዉ ዝብል ሒሜታን ወቐሳን ብተደጋጋሚ ክስማዕ ጸኒሑን ጌና እውን ይስማዕ ኣሎን። እዚ ንብርክት ዝበሉ ኤርትራውያን ደለይቲ ፍትሒ ነቲ ምንቅስቓስ ብርጌድ ንሓመዱ ንኸይለግብዎን ብስክፍታን ብጥርጣረን ንኽርእይዎን ደሪኽዎም ከም ዘሎ ድማ ክግለጽ ጸኒሑ ኣሎ። እቲ ብብርጌድ ንሓመዱ ዝፍለጥ ምንቅስቓስ መንእሰያት ምስ ናይ ትግራይ ጉዳይ ኮነ ምስ ናይ ትግራይ ፖለቲከኛታት ርክብ ኣለዎ ዶ የብሉን ንኸነጽር ዓቢ ዕዮ ገዛ ከም ዘለዎ ብምዝኽኻር፣ እወ ጥቡቕ ርክብ ኣለና ዝብል መልሲ እንተሃልይዎ መብርሂ ክህበሉ፣ ስለምንታይ ርክብ ክገብር ከም ዝወሰነ፣ ርክብ የብልናን ናይ ኤርትራ ጉዳይ ዝዓበየና ኤርትራውያን ኢና ዝብል እንተኾይኑ ድማ ምስ መብርሂታቱ መግለጺ ክህበሉን ነቲ ዝብሎ ዘእምን ተግባራት ከሰላስልን ከም ዝግባእ ዝተፈላለዩ ተዓዘብትን ወሃብቲ ርእይቶን ርእይቶም ክህቡ ይስምዑ እዮም። እቲ ኣብ ስቶክሆልም ኣብ ቀጽሪ ኤምባሲ እስራኤል ሰዓት 10 ቅድሚ ቀትሪ ብሰላም ዝጀመረ ሰላማዊ ሰልፊ ንኣስታት 3 ሰዓት ብሰላም ድሕሪ ምስልሳል ብሰላም ተዛዚሙ። ተሰለፍቲ ናይ መጨረሽታ ናይ ሓባር ስእሊ ብምውሳድ ዛዚሞሞ። ራድዮ ኤረና ነቶም ንዓመታት ኣብ እስራኤል ንኸቢድ ናብራ ተቓሊዖም ዝነበሩን ዘለዉን ካብ ፈለማ ስለ ዘይተፈለየቶምን ካብ መጀመርታ ድምጺ ከም ዝኾነቶምን መጠን ሕጂ እውን ዝሓሸ መጻኢ ክህልዎምን ንህሉው ሽግሮም መፍትሒ ክርከበሉን ምንዮታ ትገልጽ። ኣዳላውን ኣቕራብን ሽሻይ ገብረሃንስ።